بمسرت حتو حدا كاب تعذب تزمدب حدور حمام كانزا تنقو سعبيناتو أجابا فواوسون كالئن بسفح زبالة ملكع قرب تداليلو جوبا حدور حمام كانزا خبهالن كالو اتك انزا نوارح وين عامتات زغصل كوينو أبزخونه كفل أكلات كاد ما يقنزو إذا حدور حمام كأنزا أما معلتاوي هيوتكا بمتعنقاف نابرتوع چنكتن شغلوتن دما يمرح إذا قداميت درجة نمجمار فوسا دما تنقو مللايو تنقو انت زي تفريتو مالت تنقو مفلات مزشجر وتصيتاوي فوسا زبهال كانزا زعقسو مدحانيتات مسكال فوسا كم زررب مدراز ابتزقنزوكا زلو كفل أكلاتكا من كسقاس أكلاتن كمؤون قد هيوتكا نمقيارن لوطي متئتاون بموهاد يوهاب ناب زرزر تحستو الصحف كبلكم كأنزا نلعلي سلست ورحي عبزخونا كفل أكلاتكا انت تخسيتو حدور كأنزا يبهال إذا كأنزا كأتسالم زقاتم مالت كأتسالم زسمعكا ويون زمتسئن زتأفئن الزخون حدور حمام كأنزاي مالتيو حدور حمام كأنزا أب ملاقبو حقو كساد بملكع حمام منشرو مرزن كأنزا فرنبسي أب زقات أمك أصلي ويبسلا أب جواداتات كمون نرفاوي كأنزا كخونو يقولوا حدور حمام كأنزا بخمي خست حدا جيزي قليل مبقس يخلو يخليو نابنت لوح جيزي زوسد حمام نابنت حمام أب ملاقبون عصمتخان وي حمام منشرو كون خل إذا دما ناب كتصالي كأنزا زلو كونتات يسعب حدا حماماتن قسلتاتن ون لوطتات أب أكلاتنا بمفتار تنكفتن بقليلو كأنزا زدقعنا سبات يقبرنا إذا حماماتن قسلتاتن بدحر محوايمون كأنزا بمسعب ناي نادرن رخصن كونتات بمفتار أكلاتنا حدور كأنزا كهلو يقبرو سنا أمراوي تساقمات كم چنكتا أمرو هنتوينت ساقطي أب أكلاتنا قدات بموراد حدور كأنزاتات كسعبو يخلو حدور حمام كأنزا زلوهم سبات كأنزوهم نزي مسل سحاي قبر اللوم رسنن مكتسالن زلو سمعيت يفتر مجباتن مخرماين سمعيت يقبر مش مقاق شقشقتان قرطماتن زلو سمعيتات ما يفتر اللهم زرئيو ملكتات دما هنتوينت چنكت أمرو سقطي دخام دك اسم إباي
ኣታዊ ወፃኢ ዝኾነ ስምዒታት ምርኣይን ተስፋ ምቑራፅን ሓደ ሰብ ሕዱር ቃንዛ ኣለዎ ዶ የብሉን ዝፍለጠሉ ኣገባብ ምስ ንርኢ ከምቲ ኣቐዲሙ ዝተባህለ ቃንዛ ቀጻሊ ከየቋረፀ ወይ እንዳመፀ እናጠፍአ ንልዕሊ 3 ኣዋርሕ እንተተራእዩ ናብ ማእከል ጥዕና ኣብ ትኸደሉ ቃንዛ ከም ቀንዲ መግለፂ ሕማምካ ምስ ዝኸውን ሰብ ሞያ ሕክምና እቲ ጠንቂ ንምፍላጥ ንሕሙም ክውከሱ ግድን ይኸውን። ቃንዛ ነቲ ዘቐንዝዎ ደሎ ሰብ ደኣ እምበር ንኻልእ ብልክዕ ብኸመይ መዓስ ዓቐን ቃንዝኡ ወዘተ ክፈልጦ የጸግሞ እዩ። ስለዚ ሰብ ሞያ ጥዕና ዝደልይዎም ነጥብታት ኣበይ የቐንዝወካ ዓቐኑ ንምፍላጥ ካብ ባዶ ክሳብ 10 ዓቐን ኣበይ ትምድቦ ንቃንዛኻ መዓስ እዩ ዘቐንዝወካ ቃንዛኻ ኣብ ህይወትካን ስራሕኻን ክሳብ ክንደይ በኣሉታ ጸሊካ እንታይ ክትገብር ከለኻ ንቃንዛኻ የግድዶ ወይ እውን የመሓይሾ ኣብ ህይወትካ ሻቕሎት ጸቕጢ ጭንቀት ኣለካ ድዩ ቅድሚ ሕጂ ሕማማትን መጥባሕትን ነይሩካ ዶ ዝብሉ እዮም። መዐቀኒ ወይ መመርመሪ ሕዱር ሕማም ቃንዛ ሰብ ሞያ ጥዕና ጠንቂ ቃንዛኻ ንምፍላጥ ካብ ዝገብርዎም መርመራታት መርመራ ደም ንጥፈታት ጭዋዳታት ንምፍላጥ ኤሌክትሮማዮግራፊ ስእሊ ኣካላትካ ንምውሳድ ኤክስሬይን ኤምአርአይ ኩነታት ነርቭ መጽናዕቲ ብምግባር ፈሳሲ ካብ ዓንዲ ሕቆኻ ብምውሳድ ከምኡውን ናይ ሽንት መርመራ ክኾኑ ይኽእሉ። ብኸመይ ሕዱር ሕማም ቃንዛ ይፍወስ? ንምፍዋሱ ከምቲ ኣቐዲሙ ዝተባህለ ጠንቁ ምፍላጥ እዩ። ጠንቁ እንተዘይተፈሊጡ ናብ ፍወሳ ማለት ከመይ ቃንዛ ትቆጻጸሮ ዝብል ኣገባብ ይቕጽል። ሰብ ሞያ ሕክምና ዝጥቀሙሉ 3 ኣገባብ በዞም 3 ነጥብታት ይምርኮስ። ዓይነት ቃንዛ ጠንቂ እንተተፈሊጡ ከምኡውን ዕድሜኻን ሓፈሻዊ ጥዕናኻን እቲ ፍወሳ ብዙሕ መደባት ማለት ዝተሓዋወሰ መደብ መድሃኒታዊ ኣካላውን ቅዲ ህይወት ምቕያር ዝሓዘ እዩ። ዓይነታት መድሃኒታት ምስ ንርኢ ሰብ ሞያ ሕክምና ካብ ዝመርጽዎ መድሃኒታት ነዚ ሕዱር ሕማም ቃንዛ እዚ ናይ ነርቭ ቃንዛታትን ዘለዎም አንቲኮንቨልሰንትስ ናይ ጭንቀት ውጥረት ሻቕሎትን ዘለዎም አንቲዲፕሬሰንት ኮርቲኮስትሮይድ ንጭዋዳት ዘዛንዩ አንጻር ነድሪ አሲታሚኖፌን ኣብ ቆርበት ዝልከዩ ዘርስኑ ወይ ዘዝሕሉ ፈውስታት ከምኡውን ካልእ ከበድቲ መድሃኒታት ከም ወልፊ ዝኣመሰለ ነገራት ከትሕዙ ዝኽእሉ መድሃኒታት እዮም። እዞም መድሃኒታት እዚኦም ድቃስ ዘስዕቡን ካብቲ ናይ ዘሎ ቃንዛ ሃዋሁ ዘውፅኦም ኩሉ መድሃኒት ናቱ ጎናዊ ሳዕቤን ስለ ዘለዎ ዘይተደልየ ሳዕቤን ከየምፅኣልካ ኣቐዲምካ ምስ ሰብ ሞያ ሕክምና ምዝራብ የድሊ። ካብ መድሃኒታት ወፃኢ ዝግበሩ ፍወሳታት ምኽርን ማዕዳን ብኸመይ ኣተሓሳስባኻ ብዛዕባ እዚ ሒዝካ ዘሎ ቃንዛ ትቕይሮ ብኸመይ ቃንዛኻ ትቆጻጸሮ ብኸመይ መዓልታዊ ህይወትካ እንዳገበርካ ቃንዛኻ ትንክዮን ተወግዶን ብኸመይ ከ ኣካላዊ ምንቅስቓስ ጌርካ ቃንዛኻ ይንኪ።
ከም ኣማራጺ አኩፓንክቸር መራፍእ ኣብ ኣካላትካ ብምትካል ዝግበር ፍወሳ አሮማቴራፒ ብኢሴንሻል ኦይል ዝበሃሉ ምኡዝ ተፈጥሮአዊ ሽታ ዘለዎም ቅብኣት ብምድራዝ ዝግበር ፍወሳ አካላትካ ከመይ ይሰርሓሎ ብምክትታል ሂፕኖቴራፒ ሙዚቃ ማይንድፉልነስ ሬኪ ብምትንኻፍ ብምድራዝ ዝግበር ፍወሳ ከምኡን ናይ ዝርርብ ፍወሳ እዮም እቲ ካልእ ፍወሳ ለውጢ ኣብ ቅዲ ማለት ሜላ ህይወትና እዩ ንኣብነት ኣብ ምቁፅጻር ጭንቀት ከመይ ኢኻ ምንቅስቓስ ኣካላት ተዘውትር ዶ ኣመጋግባኻ ከመይ ስሩዕ ድዩ እኹል ድቃስ ትድቅስ ዶ ማሕበራዊ ህይወትካ ከመይ ይመስል ካልእ ገና ብኣግኡ ካብ ዝሕዱር ሕማም ቃንዛ ንምግልጋል ዝጠቕሙ ኣገደስቲ ምኽርታት ካብ ኩሉ ሕማቕ ውልፍታት ሓራ ምውፃእ ካብ መጠን ንላዕሊ ዘይምስራሕ ዕረፍቲን ነብስኻ ከም ዘድልያ ምዝካር ጥዑይ ምምጋብ ምንቅስቓስ ምዝናይ እኹል ምድቃስ ጭንቀትካ ምቁፅጻር ጽቡቕ ማሕበራዊ ርክብ ምፍጣር እወንታዊ ምሕሳብ